ኣህጉራዊ መዓልቲ ደቂ ኣንስትዮ ኣብ ዝተፈላለየ ክፍሊ ዓለማት ክጽምበል እንከሎ፣ ነተን ምእንቲ መሰለንን ማዕርነትን ዝተቓለሳ፣ ዓበይቲ ጸገማት በዲሀን ናብ ዓወት ዝበጽሓ፣ ታሪኽን ጅግንነትን ዝፈጸማ ደቂ ኣንስትዮ እናዘከርና ኢና እነብዕላን እንጽምብላን። ሓለፋ ኩሉ ድማ ኤርትራዊት ጓል ኣንስተይቲ። ተቓሊሰን ዘቃለሳ፣ ታሪኽን ጅግንነትን ዝፈጸማ ደቂ ኣንስትዮና ሓለፋ ኩሉ እየን። መወዳድርቲ ዘይብሉ ጅግንነት ፈጺመን ድማ እነሆ ክሳብ ሎሚ ኣብ ዝተፈላለየ ጽፍሕታት መንግስቲ ብምዃን ዓቢ ንጥፈታት ዝገብራ ዘለዋ። ደቂ ኣንስትዮ ኤርትራ ኣብ ኩሉ መዳይ ናይ ህይወትና እንተ ደኣ ርኢና፣ ኣብ ዝተፈላለዩ ናይ ሓጎስ ይኹን ናይ ሓዘን ኣጋጣሚታት ንሳተን ዘይብሉ ውራይ ኣይደምቕ ኣይምዕርግ። በዚ ኣጋጣሚ ድማ እንቋዕ ኣብጽሓና እናበልኩ ናብዛ ስዒባ ትቐርብ ትሕዝቶ መደብና እየ ከስግረክን። ስመይ ትብልጽ ተስፋማርያም እየ ዝበሃል። ዝያዳ ኸኣ ብሳጓ ብጓል ኣንቶንዮ ይፍለጥ። መጀመርያ ነዚ ክቡር በዓልና 8 መጋቢት ማለት እዩ፣ ንዕኡ ኣድሚቕና ብዝያዳ ኣጉሊሕና ንኽንሪኦ ዝዓደምኩምና እንዳ ዜና የመስግን። ብዓቢኡ ድማኒ ማሕበር ታክሲ ዞባ ማእከል ብጣዕሚ ከመስግኖም ይደሊ። ኣብ ዝተፈላለየ ቦታ ዘለና ደዊሎም ድዮም ብኣካል ረኺቦም ድዮም ኣብዚ መኣዲ እዚ ክትሳተፍ ዝገበሩና፣ ምስ ደቅና ኹን ባዕልና እቲ ዕድመ ኣብ ቦትኡ ኮይኑ ከምዚ ኢልና ክንዘራረብ ወይ ድማ ከነድምቕ ዝገበሩና ንዕኦም ከዓ ከመስግኖም ይደሊ። ብመሰረቱ እቲ ምምራሕ መኪና ዝበሃል ኣነ ካብ ሜዳ እዩ መፂኡ፣ ብሜዳ ኢና ተሳሒልና ኣቲና። ኣብ መጨረሻ ከዓ 2013 ከዓ ብግቡእ ሊቸንሳ ተዋሂብኒ፣ ከም ሰበይ ታክሰይ ሒዘ ይመርሕ ኣለኹ ማለት እዩ። ደቀይ ኣምሂረ ኣብ ድብፃሕ ኣብፂሐ፣ እቶም ንኣሽቱ ኣለዉ ከዓ ኣብ ዝለዓለ ደረጃ ክበፅሑልና ንምነ ማለት እዩ። ወይኒ ኪዳነ እበሃል። ናይ ስራሕ ታክሲ ምጅማር ተኮይኑ ኣብ 98 ሓሊበት እንዳሰራሕኩ ፍርቂ መዓልቲ እየ ዝሰርሕ ነይረ። ስራሕ ታክሲ ከዓ ጥዑም እየ ኢለ ክኣትዎ፣ ምክንያቱ ከቢድ እኳ ተኾነስ ጥዑም እዩ። ምክንያቱ ደቅና ኣዕቢና፣ ኣምሂርና፣ ኣመርዒና ኣብዚ በፂሕና፣ እቲ ነመስግኖስ ርሂፅካ ወፊርካ ኣቲኻ ደቅኻ ኣብዚ ንምብፃሕ ሓደ ዓቢ ፀጋ እዩ። ክብደቱ ከዓ በብዓይነቱ ኩለን ክወፅአን ከዓኒ ኣዝዩ ሓያል እዩ፣ ኣድካሚ እዩ። ደቅና ትምህርቲ ነብፅሕ፣ ምስ ዓበዩ ስራሕ ነብፅሕ፣ ኣብ ኩሉ ማሕበራዊ ህይወት ከዓኒ ምስ ሰብና ከዓ ንፅንበር። ሽመይ ኣበባ ገብረሚካኤል ባህታ እበሃል። ካብ ድሕዛ ዳርጋ 20 ኣብዚ ተማሂረ፣ ኣብዚ ኣቢለ ምሸታዊ ትምህርቲ እንዳተማሃርኩ፣ ንዓ ከዓ ግድን በዓል ቤተይ ኣዝማ ነይራቶ፣ ነቲ ኣዝማ ተድክሞ ስለ ዝነበረት ክሕዛ ኣለኒ ዝብል ኣበሃህላ ስለ ዝነበረኒ፣ ምሸታዊ ተማሂረ፣ ነታ እቲኣ ከዓ ታክሲ ከዓ ድሕሪ ቁርተይ መዓልቲ ተማሂረ ንሰብኣየይ ኣህብረዮ ማለት እዩ። ዋዕሮ እንድየ ተኣነ፣ ጅግና እንድየ ተኣነ፣ ጓል መን እንድየ ተኣነ፣ ብመን ከሞ ክዳነ። ንዝተዋህበኒ ዕድል የመስግን። ዘውዲ ዑቕባዝጊ ይበሃል። ታክሲ ከዓ ብ2012 ጀሚረ ማለት እዩ። ክሳብ ሕጂ ከዓ ብማሕበር ተጠርኒፍና ክሳብ ሕጂ ኣብኡ ይሰርሕ ኣለኹ። ከምዚ ክብሎ ዝፀንሓ እዘን ብጾተይ ደቀን ኣጎቢዘን የዕብየን ኣለዋ። ኣነ ከዓ ብሕጂ የጎብዝ የዕቢ ኣለኹ፣ ይሰርሕ ኣለኹ። ስራሕ ታክሲ ክሰርሖ ጥዑም እዩ። ሓቂ እዩ፣ ጉልበት ዝሓትት እዩ፣ ዘድክም እዩ። ግን እቲ መዓልታዊ ትረኽቦ ኩሉ ነገር ስለ ዝሕግዘካ፣ ስለ ዘዕብየካ፣ ከም ድኻም ጌርካ ኣይትሓስቦን ኢኻ እንዳደኸምካ ከለኻ እምበር ይህልኽን የድክምን እዩ። ንክትነብር ግን ክትደክም ስለ ዘለካ እንዳደኸምካ ምንባር ስለ ዝኾነ፣ በቲ ዝረኸብናዮ ዕድል ካብተን ካልእ ብጾትና በሊጽና ዘይኮንና ዝረኸብናዮ ቀሊል ስለ ዘይኮነ ክነዕብየሉ ኣለና፣ ንጓዓዝ ኣለና። ኣብቲ እንደልዮ ከዓ ክንበጽሕ ኣለና። ብጣዕሚ ከዓ ነመስግን። መጀመርታ ለተኣብ ሙሳዝጊ ወልዱ ይበሃል ሽመይ። ተመክሮ ናይ ኣውቲስትነት ኮይኑ ከዓኒ ኣነ ኣብ ታክሲ ኮንኩን ተመክሮይ ካብ 78 ጀሚረ መኪና ምስ ሓዝኩ እየ። ኣብዚ ምስ ኣተኹ ከዓኒ ናይ ምክልኻል ሕዝ ነይረ። ብድሕሪኡ ከዓኒ ታክሲ ከዓ ካብ 2014 ጀሚረ ስጋብ ዛ ሕጂ ሰዓት ምስ ብጾተይ ጽቡቕ እሰርሕ፣ ደቀይ የዕቢ፣ ነብሰይ ይኽእል፣ መንግስተይ ዝገበረለይ ሓገዝን ክብርን ከኣኒ የመስግኖ ማለት እዩ። ብዝኾነ እቲ ናይ ታክሲ ስራሕ ብጣዕሚ ጽቡቕ እዩ። ንሕናስ ካብዚ ጀሚርና ኣይኮናን ምስቶም ደቂ ተባዕትዮ ላዕልን ታሕትን ንብል፣ ካብ ሜዳ ኣትሒዝና ኢና። ኣብዚ ናይ ሓደሸናን ማለት እዩ፣ ኣብቲ ተመክሮ ስራሕ ማለት እዩ። ቁሩብ ክብድ ኢሉ እዩ፣ ሕልኽላኽ ኣለዎ፣ ዘረባ ኣለዎ። ነቲ ዘረባ ተጻዊርና ግን ብኽብረት ምስ ህዝብና ተረዳዲእና፣ ምስ ደቅና ተረዳዲእና፣ ምስ ዓበይቲ ኣዴታትናን ኣቦታትናን ተረዳዲእና ግን ነቲ ስራሕ መኪትናዮ ንርከብ ማለት እዩ። እዚ ጽርግያ ይረግጽኦ ኣለዋ ኢልኩም ጸዊዕኩም ከምዚ ኢልኩም ምዝራብኩም እንዳ ዜና ኣዝየ የመስግን፣ ኣዝየ እየ ደመስግን። እዚኣ ከዓ ሓንቲ መዓልቲ ደልያ ነይረ። ኣነ ሽዋ እያሱ፣ ትልንተ ሽዋ እያሱ በሃል። 2014 መንግስቲ ምስ ኣፍቀደ ከዓኒ ኣነ ንመንግስቲ ኣመስጊነ ኣይጸግቦን እየ። ምኽንያቱ እዘን ታክሲ እዚአን ክፍቀዳ ከለዋ መወዳእታ እዩ ነይሩ። ኣብ መወዳእታ ከዓ ንስድራ ስውኣትን ጢሳትን ጽጉማትን ኢሉ እዩ ኣፍቂዱ። ኣነ ከዓ ካብተን ጢሳት ስለ ዝነበርኩ ጸገማት ወይን ስለ ዝነበረኒ ተፈቒድኒ። እታ ታክሲ ኣትያ፣ መንግስቲ ምሂርኒ ምስ ኣተኹ ከዓ ማንጃ ፍቓድ ስለ ዝጸንሓኒ ኣብ ትሕቲ መንግስቲ ይሰርሕ ስለ ዝነበርኩ ባዕለይ ሒዘያ። ደቀይ ሽዑ ንኣሽቱ እዮም ነይሮም። ባዕለይ ሒዘያ ከዓ ቀጺለ፣ ቀጺሎም እውን ደቀይ ኣርኪቦም። ሕጂ እቲ ፋሚሊ እዩ ዝሕዛ። ተባራሪና እቲ ፋሚሊ ባዕልና ንሕዛ። ጓላ ንዘይነብ ጓልታ ኢለኒ ዘርኢ ጀጋኑ ቡቕለኒ ኣነ። ሽመይ ሉቻ ዕቑባ ገርጊሽ ይበሃል። ኣነ ኣብ ሜዳ እየ ተማሂረያ ማኪና። 2013 ከዓ ታክሲ ጀሚረ ማለት እዩ። ስጋዕ ሕጂ ከዓ ኣብ ታክሲ ኣለኹ። ንማሕበርና እውን ከመስግኖም ይደሊ። ዝኾነ ነገራት ይተሓባበሩና፣ ኣጆኹም ይብሉና። ህዝብና ከዓኒ ብጣዕሚ የተባብዓና እዩ። ምልእተ ፍስሓጽዮን ይበሃል። ሰብኣየይ ምስ ኣጽንሓለይ መንግስቲ ቀይርለይ ኣብ ታክሲ 23 ዓመት ገይረ ኣለኹ። ደቀይ የዕብየ፣ ደቀይ ኣመርዕየ፣ ደቀይ ከኣ ምሂረ። ብዲግሪ ብዲፕሎም ኣመሪቐ። ነዚ ዕድል እዚ ዝሃብኩምና የቐንየልና። ክብሪ ይሃብኩም። ሕጂ እውን ኣብ ስራሕ ኣለኹ። ብዘለኒ ተመክሮ ኸዓ ንውላደይ ታክሲ ክትሕዝ ከምቲ ኣነ ዝበጻሕክዎ ደረጃ ስለ ዘብጻሕክዋ ታክሲ ሒዛ ታክሲ ትመርሕ ኣላ ምሳይ። የቐንየለይ፣ ምስጋናይ ኣብዚ ይውድእ። ሽመይ ገነት ተኸስተ ይበሃል። ኣብ ስራሕ ታክሲ ከዓ ከባቢ ሓደ ዓመት ጸኒሐ ኣለኹ። ንማማ ስለ ዝተካእኹዋ ደስ ይብለኒ። እቲ ስራሕ ታክሲ ከዓ ደሓን እዩ፣ ክብድ ይብል እዩ፣ ግን ምስቲ ሕብረተሰብ እናተረዳዳእካ ተኸይድካ ከዓ ንነብስኻ ዕብየት እዩ። ብምኽንያት 8 መጋቢት ተመክሮና ከነውርስ ስለ ዝተዓደምና ከዓ የቐንየልና። ሽመይ ዮርዳኖስ ምስግና ይበሃል። ኣብ 2014 ንሳዋ ሃገራዊ ኣገልግሎት ክሳተፍ 2014 ክሳብ 2015 ወሪደ ማለት እዩ። ዙረይ 28 ዙረ። ካብኡ ኣጋጣሚ ኮይኑ ነጥቢ ኣየምጻኹን። ተመዲበ ዓዲ ሃሎ ናይ ሓደ ዓመት ኮርስ ብምውሳድ ከኣ ማሽነሪ መዲበ ሰርሕ ነይረ። ኣብ ማሽነሪ ክሰርሕ ከለኹ ልዕሊ 4 ዓመት ኣብ ማሽነሪ ይሰርሕ ነይረ ማለት እዩ። ናይ ምዝዋር ክእለተይ ከኣ ኣብኡ ዝያዳ ኣበርቲዐዮን ኣማዕቢለዮን ማለት እዩ። 4 ዓመት ኣብኡ ብምስራሕ ከኣ ብድሕሪኡ ናይ ምቅይያር ማለት እዩ። ኣብ 2021 መምህርና ተመዲበ። ካብ መምህርና ከኣ ጎኒ ጎኒ መምህርና እናመሃርኩ ኣብ ትርፊ ግዜ ከኣ ስራሕ ታክሲ ይሕዝ ኣለኹ። ኣብ መምህርና ሕጂ ካብ ዝጅምር ዳርጋ 5 ዓመት ገይረ ኣለኹ ማለት እዩ። ኣብ ትርፊ ግዜ ኣብቲ ዝወፀሉ ድዩ ወይ ኣብ ዕረፍቲ ግዜ ከኣ ስራሕ ታክሲ ሕዝ ኣለኹ። ታክሲ ኣብ ዝሕዘሉ ግዜ ውሑድ እዩ እቲ ዝሕዞ፣ ብዙሕ ኣይኮነን፣ ግን ምስ ኣዴታተይ እናተማኸርኩ ናይ ምልውዋጥ ናይ ስራሕ እናተሓጋገዝኩ ከዓኒ ጽቡቕ ስራሕ እሰርሕ ኣለኹ። ጎኒ ጎኒ ማለት እዩ። ኣብ ታክሲ ካብ ዝሰርሕ ከዓ 3 ዓመት፣ ራብዓይ ዓመት እኸይድ ኣለኹ ማለት እዩ። የቐንየለይ። ጓል መን ድየ? ጓል ተጋዳሊት ተቓላሲት ጓል ኣንድየ፣ ጓል ኣንድየ፣ ጓል ኣንዋርሳይ ኣንበሲት። ማሕበር ታክሲ ደቂ ኣንስትዮ ዘለና ብብዝሒ ኣይገለጽናዮን። እተን ታክሲ 963 እየን ብዝሐን። 963 ማለት እንድሕር ብክልተ ርቢሕኻዮ ብዙሕ እዩ ሰብ ማለት እየ። ንሕና ግን ከባቢ 26 ኢና። ካብዘን 26 እዚኣተን ሰለስተ ብሞት ዝተፈለያን ኣለዋ። ስውእቲ ለገሳ፣ ስውእቲ ድንግሉ፣ ዮርዳኖስ በርሀ፣ እዚአን ሰለስቲአን ብሞት ተፈለየናና ማለት እዩ። 26 ነይርና። ካብዘን 26 እዚኣተን ገሌና ኣብ ስራሕ ክንህሉ ከለና ኣብቲ ጽርግያ፣ ገለ ብጥዕና ጉዳይ በሎ፣ ብመገሻ በሎ፣ ብብዙሕ ዝተፈላለየ ከዓኒ ዘየለዋ ኣለዋ ማለት እዩ። ገና ሰለስተ ከዓኒ መዘወሪ ፍቓድ ተዋሂብወን፣ እዚ ጸሊም ጽርግያ ዘይተላለይኦ ብሕጂ ክንላለየን ንጽበየን ኣለና። ስለዚ ኣብ ደቅና ከምቲ ዝድለ ኣይተወርሰን ዘሎ፣ ክንጽዕር ኣለና ማለት እየ። ንህዝቢ መሲልካ ክትከይድ ቀሊል እዩ፣ ግን ጥዑይ የጋጥመካ፣ ሰኽራም የጋጥመካ፣ ኩሉ ነገር እዩ ዘጋጥመካ። ሰልዲ ደይብሉ መጸካ፣ ሓራስ ትመጸካ፣ ብዙሕ ነገር እዩ ትፍትነካ። ነዚ ክትምክት ግን ሓይሊ ይህበካ እዩ ኣምላኽ ብሓቂ። እንታይ ማለት እየ? ኣነ ኣምላኽ መስገን ዳርጋ ሰለስተ ኣርባዕተ ሓንቲ ሓረሳት ወሲድካ ኢና ማኪናኻ ስትረቸር ገይሮም የእትወን፣ ገሊኦም ቆልዑ ዋኻ ክወፁኻ። እታ ንዓይ ከባድ ነበረት ግን ኣብዛ ባርሞካ ጥንሲ ከይድዋ፣ ሸፋፊነ ናምፅኤንኣ ኣይተረዳእንን፣ ግን ኩሉ ነገር ኣብ ማኪናይ ፈሲሱ ማለት እዩ። ሸሪፎ ኣባል እንዳ ሓረሳት ሓኪም ምሳና እያ። ማኪናይ በቃ ከምዛ ደይ ጓል ኣንስተይቲ ኮይነ ሰንቢደ ማለት እዩ። መፅኤን ሓፂበን ኣንሶላታት እንዳገበራ ስታይ ገይረንኦ 3 መዓልቲ ክሰርሕ ኣይከኣልኩን። ሕጂ ማዕቢልና ኢና፣ መፀፍ ሒዝና ኢና ንኸይድ ኣነ ማለት እዩ። ሽዑ ግን ኣይትፈልጦን ኢኻ። ከቢድ ኣጋጢምኒ ንዓይ፣ ሓፂበያ ኩሉ ወፂኡ ምንቃፅ ኣብዩ። ክረምቲ እዩ ነይሩ። ዳርጋ 3 መዓልቲ ኣይሰራሕኩን ማለት እዩ። ካብ ዕዳጋ ዓርቢ ከዓ ቆልዓ ማኪና ወፂኡ፣ ግን ከቢድ ኣይነበረን። ስትረቸር ኣእትዮም ሓፍ ኣቢሎም ኣውፂኦማ። እቲ ክብደት እዚ ናይ ህይወት እዩ ዘጋጥመካ። ሓደ ሃገረሰብ መጸካ፣ ሓደ መኪና ደይፈልጥ መጸካ፣ ሓደ እዚኣ ዶ ኢሉ ክንዕቀካ ደሊ፣ ግን ክብሪ ኩኖ ስጋብ ሕጂ ብሕማቕ ዘልዕሎ ተኣሽሙ የብለይን፣ ዘልዕሎ ሕብረተሰብ የብለይን። ብጀካ ኣጆኽን ከም ዝኾንክን ኣጆኽን ንሕና ጎንኽን ኣለና፣ ኣብ ጎንኽን ስለ ዘለና ዝኾነ ነገር ንገራና ኣብልኻ። ተመስገን ፈጣሪ። ጠባይካ እዩ። ታክሲ ጠባይ እያ። ጠባይ እንተ ደኣ ሃልዩካ ማንም ሰብ ክደፍረካ ኣይክእልን እዩ። ጠባይ እንተ ደይብልካ ጥራሕ እያ እታ ቀንዲ። ምስ ዓቢ ዓቢ ትኸውን፣ ምስ ንእሽተይ ንእሽተይ ትኸውን፣ ምስ ዕዋላ ዕዋላ ትኸውን። ምኽንያቱ ንዕኡ ተመሳሲልካ ክትከይድ ኣለካ። መን እዩ ዝብለኒ እንታይ ከይትገብር? ጓልን እንዴናታ ነናብስ ነናብስ፣ ጓል ዘን ተኮስቲ፣ ጓል ዘን ሊቃውንቲ፣ ጓልን እንድየታ ጓል ዘን ተጋደልቲ፣ ጓል ታገዲም ተቓላሲት። ዕላማኻ ኣብ ጽርግያ መውጽኢኻ እንድሕር ፈሊጥካ ግን ዝኾነ ዘጸግመካ ነገር የለን። ትሰምዕ ኢኻ፣ ትርኢ እንዲኻ። እዋ፣ እዛ ጓል ታክሲ ሒዛ፣ ኣነ ዝጀመርኩሉ 2012 ሕጂስ፣ እዛ ጓል ታክሲ ሒዛ፣ እው እዛ ጓል፣ ገለ መለ ይብሉኻ እዮም። ግን እቲ ተመኩሮ እኳ ዋላ ይጽናሕ እምበር፣ ኣብ ታክሲ እዩ ደይ ኢሉ ጸኒሑ እምበር፣ ኣብ ካልእ መኪና ከምዘን ብጾትና ክብልኦ ዝጸንሓ፣ ዕድሚኤን ሙሉእ እዩ ማለት እዩ ኣገልጊለናሉ፣ ሰሪሐናሉ። ንሕና እውን ደድሕሪኤን ንሰርሓሉ ኣለና ማለት እዩ። ስለዚ ዕላማኻ ኣብ ጽርግያ መውጽኢ እንድሕር ደኣ ፈሊጥካዮ ሲ ዘጸግመካ ኣይኮነን። ዕዋላ ምጻኻ፣ ሓረስታይ ምጻኻ፣ በዓል በትሪ ምጻኻ ከጋጥመካ ይኽእል ይኸውን ተሓፍዞ ቆቁርብተይ። ግን ንስኻስ ዕላማኻ እንታይ እዩ? ገጽካ እዩ ደንብበካ ሰብ። ኣነ ዘየድልየኒ ክዳን ተኸዲነ እንድሕር ደኣ ኣብ ሰዲለ ኮፍ ኢለ ካልእ እየ ዝዕድም ማለት እዩ። ብናተይ ኣተሓሳስባ ገጸይ ዓቲበ ደቀይ ክዕብየ ኢለ ብጽርግያ እንድሕር ወጽየ ግን ማንም ሰብ ዝተንክፈካ ሰብ የለን። ብፍላይ ኤርትራዊ ጽፉፍ እዩ ብነብሱ፣ ነቲ ካልእ ዝመጸካ እውን ገጽካ ወሳኒ እዩ። ህዝብና ከዓ ብጣዕሚ ጥዑም ሰብ እዩ፣ ጥዑም ህዝቢ እዩ። የተባብዓካ፣ ኣጆ ክብለካ፣ ሞቕሽሽካ ህበካ። ማለትሲ፣ ኣብ ዝኾነ ነገር ብጣዕሚ እዩ ዘተባብዓና ህዝብና። ብለይቲ ሕጂ ኣነ ከም በቲ ናይ ተመክሮ ናይ ሜዳ ዝነበርኩሉ ካብ ቀትሪ ክሰርሕ፣ ለይቲ ክሰርሕ እዩ ደስ ዝብለኒ። ምኽንያቱ ሙሉእ ለይቲ ክኸይደ ድሓድር ነይረ ኣብ ሜዳ። ኣብዚ ኸዓ ከምኡ ስጋዕ ፍርቂ ለይቲ፣ ስጋዕ ሰዓት 1 ሽዋያ ከማን ካብተን ኣብኡ ዝነበርና ቀልጢፋ ፍርቂ ለይቲ ገለ ተኮይኑ ትኸይድ ነይራ እምበር፣ ስጋዕ ሰዓት 1 ከምዚ ፍሉይ በዓላት ክኸውን ከሎ ስጋዕ ሰዓት 2 ዋላ ሓንቲ ኣጋጢምኒ ይፈልጥ ንስቲል ስጋዕ ሕጂ። ከምኡ ሓንቲ ኣደ ቆልዓ ጓል 2 ሰሙን ህፃን ሒዛ ኣብ ሰንበል ፍርቂ ለይቲ ረኺባትኒ። "ብጃኽ ሕክምና እንዳኾርያ ውሰድኒ፣ ኣብኡ እየ ሓሪሰ" ኢላትኒ። ሕራይ ኢለ ወሲደያ፣ ኣውሪድያ ግን ኣይከድኩን። ማለትሲ ክቐስን ኣይከኣልኩን። ተጸብየያ፣ "ኣብዚ ኮንክንን፣ ኣብ እንዳ ኢመርጀንሲ እንዳ ህፃናት ኢኽን ትኸዳ" ኢሎምና። ንኦሮታ ማለት እዩ። ኣብኡ ኸዓ ከይድና። እሳቶም ከዓኒ ናብቲ ናይ መጽለዊ ምሽ ኣሎ፣ ናብኡ ሰዲዶምና። ከይዱ ናብ ሰዓት 1ን ገለን ኮይኑ። መጨረሽታ እታ ህፃን ዶክተር ዘሚካኤል ተጸዊዑ መጺኡ፣ ኣብ ሕማቕ ኩነታት ስለ ዝነበረት፣ ኣብኡ ገዲፈያ፣ ንሰብኣያ ከይደ ንሰንበል ኣምጽኤዮ። እታ ቆልዓ ሓውያ፣ ስጋዕ ሕጂ ኣዝማድ ኮይንና ኣለና፣ ዓብያ ማለት እዩ። ምሳይ ካብ ሆስፒታል ሕምብርቲ እንዳጎየኹ መጽየ። ዓሻ ጎልጎል ክበጽሕ ከለኹ ሕጂ ማንታ ርእሲ ፈሲሳ። ተመክሮ ቁሩብ ካብቲ ናይ ኣዴታት ስለ ዘለኒ፣ ውይ ምስ በለት ማኪና ጠጠው ኣቢለ ርኢ ተበልኳ፣ ሓንሳብ ዒሕ ኣይትበሊ፣ ሕክምና ግን ከብጽሓኪ እየ፣ ቆልዓኺ ከይተበላሽዊ፣ እስኺ ከይትሞቲ ኢለ ጎየ። ባዛር ወሊዐ ጎየ፣ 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 ጎየ። ሆስፒታል እንዳ ሓራሳት ኣእትየያ። ሆስፒታል እንዳ ሓራሳት እቱ ምስ በልኩ፣ ዋ፣ በጃኻ ኣባ ተቐበለኒ፣ ተቐበለኒ ኢለዮ። ተቐቢልኒ። ወፂኦም ዓራት ገይሮም የእትዮማ። እተው ኢልኒ። ክብሪ ሃቦ ስጋዕ ሕጂ እቲ ነርስ ዋላ እቲ ዶክተር፣ "እተዊ፣ እተዊ፣ እትዋ" ኢልዋ። ኣትየ። ኣትየ ብርእሳ ሒዘያ ጠጠው ኢለ ሓሪሳ። ጥዑይ ቆልዓ ሓሪሳ። ተሓጒሰ ቅድሚ ሶም ነቶም ስድራ ምንጋሮም፣ በቃ ኣነ ተረቢጨ። ምኽንያቱ እቲ ዕዉት ኩሉ ግዜ ክትዕወት እንድሕር ኮንካ ኣምላኽ ኣብ ጎንኻ ይኹን። ኣምላኽ ይሓግዘና ንኹላትና። ኣብ ብዙሕ ነገር እየን ዝምህራና። ንኽንተብዕ ይምህራና፣ ንኽንመሃር የተባብዓና። ወላ ሽግር ኣጋጢምካ ምሽ ኩሉ ነገርስ ምሳና እየን ዝኾና ማለት እዩ፣ ኣብ ጎንና እየን። ወላ ሕጂ ከማን በዓልቲ ሓዳር ኮይነ፣ በዓልቲ ሓዳር ኮለ ከመይ ጌርኪ ተማሲ፣ ንምንታይ ትሰርሒ? ቀትሪ ጥራይ እየ ዝሰርሕ ይብሉኒ። ክልቲኡ ነገር ከተማልኦ ኣለካ፣ በቲ ናይ ስራሕ መንግስቲ ከተማልኦ ኣለካ፣ በቲ ኸዓ ናይ ውልቅኻ ማለት እዩ። ኣብቲ ዝጠዓመትኒ ክሕዛ ኣለኒ። በዚ ኣጋጣሚ ኸዓ በዓል ቤተይ ከዓ የመስግኖ ማለት እዩ። ህዝብና ግን ዝያዳ ሞራል በካ፣ ብፍላይ ደቂ ኣንስትዮ ደይበን ብጣዕሚ ደስ ይብለን። ገለ ሰባት ምስኣ እየ ዝኸይድ፣ ምስታ ጓል እየ ዝኸይድ እንዳበሉ ተጸብዮም ምሳኻ ይድይቡ እሞ የተባብዑኻ፣ ቲፕ ይገድፉልካ፣ ደስ ይብለካ። ሽዑ ምውፋረይሲ ቁም ነገር እባ ኣለዎ፣ ነዚ ህዝቢ እዚ ምግልጋልሲ ደስ እባ ይብል እዩ። ሓደ ክልተ ጸየቕቲ እኳ እንተሃለዉ፣ ብዙሕ ህዝቢ ኤርትራ ግን ሞራል ወሃብን ኣተባባዕን እዩ። ደስ ኢሉኒ ኸዓ ይሰርሕ። ጓል እንድየታ፣ ጓል ዘን ተጋደልቲ፣ ጓል ታገዲ ተቓላሲት፣ ጓል ኣንድየ። ኣብ ኤርፖርት 2005 ተረኛ ኮይነ ኣትየ። ተረኛ ኮይነ ኣትየ፣ ሰዓት 2:30 ናይ ቀትሪ፣ ፋጥማ ዝብልዋ ትበጽሕ ናባይ ማለት እዩ፣ ትበጽሓኒ ሪጋይ። ሕጂ እዛ ፋጥማ ናበያ ትኸይድ? ንኸረን። መን እዩ ደብጽሓኒ ትብል ንዓይ ምስ ረኣየት፣ ኣነ ይብላ። ዋእ፣ ንስኺ ንዓይ ኣይተብጽሕንን ኢኺ ትብለኒ፣ ንምንታይ? ኣነ ከባቢ 25 ገይረ ኣለኹ ብደገ፣ ሓንቲ እያ ጓለይ። መገዲ ናይ ከረን ከኣ ይፈልጦ። ኣንስተይቲ ይኮነ ወዲ ተባዕታይ ከማን እንዳፈራሕካ እዩ ዝኸይድ ትብለኒ። ከምኡ ይኮነን ደሎ ሎሚ። ሎሚ ኤነትረታት ከም ድላይካ ትተዓጻጸፈሉን ትገላበጠሉን እዩ። ስለዚ ኣነ እየ ድወስደኪ ይብላ። ኣብኡ ክትዕ ኮይኑ፣ ክትዕ ምስ ኮነ ይመጹ እቶም ሰብ ታክሲ፣ ወላ ኣንቶኒዮ ይብሉኒ፣ ኣቤት፣ ንሕና ክነብጽሓ ንስኻ። ንምንታይ? ንምንታይ ኣነ ዘይወስዳ? ንስኹም ኣይትወስዳን ኢኹም። ኣነ ሓደ ብገድሊ እየ መጽየ ኢለ፣ ዓባይ መኪና ሒዘ እየ መጽየ፣ ዋላ ኣይቐጽል። እቲ ዕድመ ኸኣ ኣነ ንእስ ካብኣ። ስለዚ ዝኾነ ሰብ ኣይወስዳን እዩ። ዋላ እንዳ ኣውቶቡስ ይኹን ኣነ እየ ዝወስዳ። እንዳ ኣውቶቡስ ኣብጽሕኒ ትብለኒ። ሕራይ፣ እንዳ ኣውቶቡስ ኣብጽሓኪ። እንዳ ኣውቶቡስ ማለት ናይ ከረን ማለት እዩ። እንዳ ኣውቶቡስ እንዳ ከረን እናኸድና ከለና ንዘራረብ፣ ኣጸጊዐያ። ማለተይሲ፣ ነብሰይ ከም ገለ ገይርኒ። ንምንታይ? ንምንታይ ኢኺ ከምኡ ኢልኪ? ኖ፣ ኖ፣ ኣነ ፈሪሐ። ሓንቲ እያ ጓለይ፣ ኣይኣመንኩኽን ከኣ ኢላኒ። ኣይኣመንክንን ንዓይ፣ እመንኒ። ኣነ ብገድሊ ከምዚ ኢለ መጽየ፣ እሱ ጥራይ ደይኮነ ክንድዚ ዓመት ሰሪሐ፣ እሱ ጥራይ ደይኮነ ሓራስየ፣ የጥብየ ነይረ። ሽዑ ናይ 7 ወርሒ ቆልዓ ኣላትኒ። ስለዚ፣ ንነብሰይ ክብል ኢላ፣ ንነብሰይ ክብል ንዓኺ ጽቡቅ ገይረ ከድሕነኪ እየ። እንድሕር ናይ ብሓቂ መጺእኺ ከኣ ደቂ ኣንስትዮ ኢና ኣብ መኪና ጥንቁቓት። ናይ ብሓቂ ክዛረብ ደቂ ኣንስትዮ ኣዚና ጥንቁቓት ኢና። ምኽንያቱ እቲ ዝመጽእ ሳዕቤን ይርድኣና እዩ። ብንእሽተይ ሸለልትነት ከምዚ ደቅና ዝገብርዎ ዓብዪ ጸገም ስለ ዝፈጥር፣ እዚ ስለ ዝረኣየና ኩሉ ግዜ ተጠንቂቕና ኢና ንኸይድ። ብድላዮም መገዲ ግለጽዎ፣ ብፍርሒ ገልጽዎ እንድዮም። ፍርሒ ኣይኮነን። ድሕር ምትእምማን ሃሊካ፣ ድሕር ነብስኻ ትፈልጣ ኮንካ፣ ብድላይ ሰብ ይግለጾ፣ እስኻ ዕላማኻ ጥራይ እዩ ደገድሰካ። ስለዚ ኣነ እየ ዘብጽሓኪ ኢለ። ኣብ መጨረሻ በል ኣይትበል፣ ተሰማሚዕና። ተሰማሚዕና ከረን ሒዘያ ከይደ። ሓደ ኸኣ ንዳ ኮርያ ወሲደዮ። ውርድ ኢሉ ብድሕሪት ኢመዲየትሊ በቃ ውርድ ደው ክብልን ውርድ ኢሉ ግብ ባቢሎን ታሽሙ ከይዱ ስፖርት የሎን። ቁሊሕ ቁሊሕ ኢለ ዋላ ሓንቲ ክገብሮ ኣይክእልን። ሃዲሙ እዩ ከይዱ እዩ። በቃ መኪና ልዕል ኣቢለ ከምዛ ንጉሰ ይድመርቐለይ ጥውይ ኢለ ካልእ ሰብ ጽዒነ ተመሊሰ ማለት እዩ። ሕጂ ደየጋጥመካ ኣይኮነን። ከምኡ የጋጥመካ ከምዚ ክብሎ ዝጸንሓ ሕጂ ሓራስ ንባዕላ ሕጂ ሓንቲ ቆልዓ ማለት እዩ። ሓሪሳ ካብ ኦሮታ እንዳውጻእክዋ ከለኹ ንኣርባዕተ ኣስመራ ክወስዳ እታ ቆልዓ ደኺማ ማለት እዩ። ሒዘያ ከይደ ከምኡ ጌርና ነዛ ቆልዓ እዚኣ ሰዓት 2 ከምኡ ዘጋጠመኒ ኣብ ታክሲ ወላ ሓንቲ ክገብረን ኣይክእልን እየ። ስድራ ቤት የብለንን ካብ ከረን እየን መፅየን። ዊንታ እያ ሽማ እታ ቆልዓ ክሳብ ሕጂ እታ ቆልዓ ዓብያ እያ ኣብ ኣርባዕተ ኣስመራ ኣላ ማለት እዩ። ማሲ ንካየድ ኢና ማለት እዩ። ሕጂ ግን ከምኣ ጌርና ክሳብ ሰዓት 8 ምሸት ምስኣ ፀኒሐ እታ ቆልዓ ዓብያ ተማሃሪት ኮይና ኣላ ማለት እዩ። ሕጂ ኣብ ታክሲ ብዙሕ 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 የጋጥመካ። ሰልዲ የብልና ንብሉኻ ምስ ተሰቕሉ ሰልዲ እንድሕር ዘይብሉ ግን ንጽህቲ ትግርኛ እያ እዚኣ። እንድሕር ዘይብሉ የብሉን፣ ሎሚ የብሉን ጽባሕ ክህልዎ እዩ ኢልካ ስለ ትሓስብ ሸለል ኢኻ ትብል ማለት እዩ። ንዓኻ ድሕርቐካ ከም ጓል ኣንስተይቲ ደንዲንኒ እንታይ ትብል ግን ክሃድም ከሎ ኣብ ከምኡ ይሕርቐካ እዩ ማለት እየ። ብዛዕባ እቲ ካልእ እንተ ደኣ ኮይኑ ግን እቲ ነቲ ዘጋጠመካ ተጋጢምካ ክትሓልፎ ኣብ ጽርግያ እንድሕር ደኣ ወጺእካ እቲ ጽርግያ ንባዕሉ ዩኒቨርሲቲ እዩ፣ መምህር እዩ። ጽርግያ ምህረካ እዩ። ኩሉ ነገር ወዲእና። ብምትብባዕ ናይ ህዝቢ ኤርትራን ብምትብባዕ ናይ ሚኒስትሪ ምክልኻልን ብምትብባዕ መንግስቲ ኤርትራን ማለት እዩ። እቲ ብቲ ግንባር ዘሎ ግንባር ገብር፣ ንሕና ከዓ በዚ ከዓኒ ዓቕምና ንሰርሕ ማለት እዩ። ሕጂ ደቅና ንዕቢ። ኣነ ሕጂ ሸውዓተ ትንፋስ ኣሊ ማለት እዩ። ደቀይ ክልተ እየን። ደቂ ጓለይ ሓሙሽተ ቆልዑ ወሊዳ፣ ኣብ ሰውራ ወሊዳ እያ ዝኣተኹ። ሕጂ ከዓ ንሳ ክትትክኣኒ በዓልቲ ምሉእ ተስፋ ቀዳማይ ባቴን ትውፅእ ኣላ፣ ሳልሳይ ከተውፅእ ከዓኒ ኣብ መስርሕ ኣላ ማለት እዩ። ክትትክኣኒ። ባዕልና ጎማና ነዐሪ። ጎማይ ዘዐርየለይ ሰብኣይ ኣይፈቱን እየ። ስጋብ ሕጂ ባዕለይ ተደቢረ ዓባየ ዕድመ ኣለ፣ ዕድመ ቀሊል ኣይኮነን። ግን ባዕለይ ተደይኮይነስ ወዲ ተባዕታይ መፂኡ ክዐርየለይ ኣይፈቱን እየ። ባዕለይ እታ ማኪና ይከብል ኣለኒ። ጎማ እንተ ደኣ ኮይኑ ማለት እየ። ስጋብ ሕጂ ግን ከምዚ ኢልና ንኸይድ ኣለና። ክብሪ ንመንግስትና፣ ልዕሊ ኩሉ ክብሪ ንመንግስትና። ን20 ዓመት፣ 23 ዓመት ክትዝውር መኪና እሞ ኦፔል ከቢድ እዩ። ከበድቲ እየን። ኦፔል ናይ እዚአን ቬክትራ ዝበሃላ ከበድቲ እየን ብጣዕሚ ናፍታ እየን። ንዐአን ዘዊርና ግን ስጋብ ሕጂ ንኸይድ ኣለና። ኣደ ኩሉ እያ። ኣደ ተደየላ ገዛ ጸልማት እያ። ንሰብኣይ ይኹን ንውሉድ ይኹን ንሕብረተሰብ ይኹን ንሕና እንተሊና ንፈሪ፣ ንሕና እንተሊና ነማሞቕ፣ ንሕና እንተሊና ኢና ኩሉ ክህሉ ዝኽእል። ስለዚ ኣደ ምባል 8 መጋቢት ምባል ስለ ዝኾነ ከዓ ሃማደኤና ተዓንብብ እየ ድብል። የቐንየለይ። እዛ ቆልዓ እዚኣ ከይተረፈ ኣትግደፍሊ ትብልያ፣ ንምንታይ ኢኽን ብለይቲ ትደፍራ ብሉና። ህዝብና ብሩኽ እዩ። እንትርፈ ከተባብዓና ሕማቕ ነገር ኣጋጢምና ኣይፈልጥን እዩ እንዳበልና ንኸይድ። ከምቲ እምነትና ከዓ ሕማቕ ነገር ከዓ ኣጋጢምና ኣይፈልጥን። ጀጋኑ ኢና፣ ሓለውቲ ሃገር ኢና። ሕማቕ ዝረኸበት ሰበይቲ ኣፍ ደገ ገዛ ምስ ኣውረድናያ ጠጠው ኢልና ኢና ካንቸሎ ኳሕኲሓ ስጋዕ ትኣቱ ጠጠው ንብል። ኣነ ከምኡ እየ፣ ኣሕዋተይ ከዓ ከምኡ እየን ዘን ብጾተይ። ሕጂ ከዓ የቐንየልና እንዳ ዜና፣ ክብሪ ርኸቡ። 8 መጋቢት ደቂ ኣንስትዮ ከዓ ዓመት ዓመት ይዓንብበልና። ደቅና ከዓ ኣብ ዓወት ኣብ ደስታ የራኽበና ምስ ደቅና። ንማሕበር ታክሲ ከዓ ከመስግኖም እደሊ። ደቂ ኣንስትዮ ኮይንካ ክትሰርሕ ስለ ዘተባብዑ፣ ብዓብዩ ከዓ ንማማ ከዓ ደፊኣ ክገብሮ ከም ዝኽእል እሚና ኣብዚ ስለ ዘብፅሓትኒ የመስግና። በዓል ቤተይ እውን ከይተሓለለ ስለ ዝሕግዘኒ ከመስግኖ ደሊ፣ ከምኡ እውን ንደቀይ ከመስግን ደሊ ስለ ዝተሓባበረኒ። ጓል ኣንስተይቲ እንድሕር ምህርቲ ኮይና፣ ጓል ኣንስተይቲ እንድሕር ሕጂ ግዳ ቴክኖሎጂ ተወሲኽዎ እንድሕር ምዕብልቲ ኮይና ናይ ገዛ ብርሃን እያ፣ ቀንዴል ናይ ገዛ እያ። ስለ ዝኾነት ከዓ ኢና ሕጂ ኣብ ደቅና ኢንቨስት ክንገብር ዘለና፣ ኣብ ደቅና ብፍሉይ ኣብ ደቂ ኣንስትዮ ክሓልፍ ዝደልዮ። ስለዚ ኣለዋ፣ ደቀን ለምለም ኣላ፣ ምልእቲ ኣላ፣ ብዙሓት ኣለዉ። ኣብ ወዳት ደይኮነስ ኣብ ኣዋልድ ከምዚ ክርኢ ከለኹ ብጣዕሚ ደስ ዝብለኒ። ብጣዕሚ ከዓኒ ከም ስራሕ ሒዘንኦ ነዚ ኢንጆይ ኢኻ ትገብሮ። ካልእ ስራሕ እናሰራሕካ ምጽእ ኢልካ ነዚ ሒዝካ ንገዛኻ ክትምልእ ከለኻ ሲ ናይ ብሓቂ ጽቡቕ ስራሕ እዩ እሞ ደቅና ክስዕብኦ ኣለወን። ነኺሰ ይጋደል ምዘነሳቱ ከመዴታተይ ዋይ ሰባምዕተይ ኣለኹ ይጋደል ምዘነሳቱ። ጓል መንዴታነ ኣነ ወላዲት ኣነ ተኳሲት ኣነ ቀላሲት ኣነ ወራሲት ኣነ ኮይ ኣነ ንኹሉ ደጀኑ መን ክዝብለኒ ንሱ ኸመ ኮይኑ ኣነ ኮይ ኣነ ንኹሉ ደጀኑ።